እዩ። ሰላም ሰላም ጋይስ። ዮ ዮ። ብሰላም ወፂ። I am coming back, man. ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጽአ እኒአኹ። ናሎማንቲ ዘለኹም ዝመጻኹ ቪዲዮታት ንዓኹም ሰብ ምትናኒና ደስ ዝሰዋሉ ቪዲዮታት እኒው። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ ምግባር ከይትርስዑ ክቡራት ተዓዘብቲ። እስኪ ከም መጀመሪ ቪዲዮና ክኾን ሎመዓልቲ መዓልቲ ሲንግላት እዩ። ሲንግላት ኣጆኹም ክብለኩም ይደሊ ከም መጀመሪ ቪዲዮና። እስኪ ኣብዚ ሓንቲ ናይ ነሽነሽ ቪዲዮ ኣላ። እስኪ እዛ ቪዲዮ ርኢና ንመለስ። ንሲንግላት እንቋዕ ኣብፀሓኩም። ንትፈልጥዎ ሰብ ሲንግል ድማ እዛ ቪድዮ ወስደድሉ፣ ጓል ትኹን ወዲ ብዘየገድስ ማለት እዩ። ሎሚ መዓልቲ ሲንግላት እዩ። ዕለት 11 ወርሒ 11 ዓመታዊ ይበዓል። ብሓፈሻ ሓደ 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 ስለ ዝበዝሐ እየ ምስለኒ እዛ መዓልቲ መሪፆማ ማለት እዩ። ኣብ ብዙሕ ሃገራት ይበዓል እዩ። ጎግል እውን ኣስፊርዎ ኣሎ ማለት እዩ። ካልእ ንእግረ መንገደይ መብዛሕትኦም ሲንግላት እንታይ እዮም ዝብሉ? ንዓና ሓዳር እዩ ዘንብዓና እምበር ሽጉርቲ ኣየንብዓናን እዩ። ሽጉርቲ ከቲፍካ ፀብሒ ምስራሕ ኣየሸግረናን እዩ ብምባል እዮም ዘሕልፍዎ ማለት እዩ። ኣብዚ መዓልቲ እዚ ሲንግላት እንታይ እዮም ዝገብሩ? መዓልቶም እንጆይ ይገብርዎ፣ ምስ ነብሶም ይዘራረቡ። ሲንግል ምዃነይ እንታይ ተጠቂመ፣ እንታይ ከ ጎዲልኒ፣ ንመጻኢ ኸ ሲንግል ኮይነ ድየ ክቕጽል ወይስ ክወጽእ ኣለኒ ካብ ሲንግል ብምባል ምስ ነብሶም እዮም ዝዘራረቡ። ማለት ክሳብ መዓዝ ኢና ሲንግላት ንኾን ኣሕዋት? ንሕሰበሉ እንዶ፣ ንስኽን እውን ኣዋልድ እውን ክሳብ መዓዝ ኢኽን ሲንግላት ትኾና? እና ባዕልና ንባዕልና ንጠማመር፣ ንተኣታተ፣ ጽምዶ ንፍጠር። ጽምዶ ፖለቲካ ብቻ ይኾነ፣ ኣብ ፍቕሪ ለን እዩ ጽምዶ ኣሕዋት። እና ኣነ ክብለኩም ደሊ ክሳብ መዓዝ፣ ክሳብ መዓዝ? በቃ መዓልቲ ሲንግላት ኩሉ ግዜ እናኸብረና። ኣነ ካብ ዝፈልጦ እኳስ 2 ዓመት እየ ገይረ እኒአኹ መዓልቲ ሲንግላት ካብ ዝፈልጦ፣ እዚ ቃል ብስሩ መዓልቲ ሲንግላት ካብ ዝበሃል ማለት እዩ። ሕዚ ሳልሳይ ዓመት እየ ማለት እዩ። ሳልሳይ ዓመት እየ መዓልቲ ሲንግላት ከኽብር። ከምዚ ከቢድ እዩ። ብዚ ንቕጽል የብልናይ ባህሊ ኣነ። እስኪ ንቕጽል። ካልኢቲ እውን እስኪ ሓደ ሓውና ሲንግል እዩ ዝተሰምዐቶ ይዛረብ ኣሎ። እስኪ ንረዮ። ባባባባ፣ ኣታ ዘይትገድፉና ኢኹም። እንታይ መዓልቲ መዓልቲ ሲንግል እዩ ዶ ገለ እንዳበልኩም ታግ እንዳገበርኩም መዓልትና ገልቢጥኩሞ። ግፍና እስከ። መን እዩ ሲንግል እዩ ገለ ገለ ኢልኩም? ኣታ ናይ ዝገደደ ናይ ሓደ ዓርከይ ዝረኣኹ እስካስ መዓልትና እዩ ዝዓርከኒ ገለ ሲንግል ገለ ገለ ኢሉስ ዶሮን ገለን ካሻሽንስ ቢደ ይሰደ። በስመ ኣብ መንፈስ ቅዱስ። መን እዩ ሲንግል ኢልኩም? ኣነ ሲንግል ኣይኮንኩን። መተርኣስ ኣላትኒ፣ ቲቪ ኣላትኒ፣ ኩሉ ኣለኒ። መተርኣስ ኣሊካ ሲንግል ይኾንኻይ ላኣት ሓቑፋ። ወይ ጉድ፣ ወይ ጉድ። እሺ እሺ፣ እስኪ ሓወት ናይ ዝሓውና ቪድዮ ከምቲ ዝሪኢኹሞ እዩ ዝመስል። ኣነ ሲንግል ይኾንኹን፣ ኣነ ተኒእሱ መተርኣስ ኣለኒ፣ መተርኣስ ሓቒፈ ይሓድር እያ፣ መተርኣስ ዘይብሎም ሰባት ኣለዉ ይብለና ኣሎ። እሺ፣ ሓሳብ እንተሃሊኩም እስኪ ሓሳብኩም ኮመንት እናገለጽኩም ንቐጽል። እስኪ ናብ ተቐጻሊ ዘሎ ቪድዮና። እንታይ ከ 10 ግዜ ተጨንቐኒ? ኣብዚ ኣዋልድ ኣብ ዒስራታት። እንታይ ከ 10 ግዜ ተጨንቐኒ? ንፍቕሪ ዝኸውን ግዜ የብለይን። ኣንታ ሓወይ፣ ቀስ ኢለ ክርእዮ እየ ዝደሊ፣ ምሽ ኢለካ? እዎ፣ ኣይጥዕመንን እዩ። ኣይትሰምዕን ዲኻ? ግዜን እንድዩ፣ እንታይ ኢሉ? ድዩ? ሄሎ። ኣብ 30ታት። ኣነ ነጊረዮም እየ ንገዛና። ተመርዓዊ። ክትምርዓወኒ ኢኻ ምሽ? እንታይ ኣሰኪፍካ? ደሓን ጸገም የለን። ናተይ ክሰዶም እየ። እዎ ገዛና ክመጹ እዮም። ዳጓን እዮም ሽማግለ ዝኸዱ ናብ ዳወዲ። ወይ ግዜ። መጽእ ዘሎ ሰሙን። ጸገም የለን። ስድራኹም ዘምጽእ የብሎምን። እዎ፣ ኣነ ኦልሬዲ ጽባሕ ሰንበት ኢለዮም እየ። በቃ። ክንህወኽ የብልናን። ዋው። ሰሚዕካይ። ኣነ ጽባሕ ሰንበት ተዘይተመርዐ በቃ ኣይከውንኒ። ቻው። ኣሕ፣ ወይ ጉድ። እሺ፣ እስኪ 30 ልበጻሕክን ኣሕዋትና እንተሃሊኽን፣ ሓቂ ድዩ እዚ ነገር? እሺ፣ ናጽ እስኪ። ኣብዚ ኸዓ ጂጂ ንመምህር ገብረ ኢየሱስ ኣስፍሃ ፕራንክ ገይርዎ። ሰላም ክቡራት ተዓዘብቲ፣ እዞም ሕጂ ብቅድሜና ዘለዉ ኸዓ መምህር ገብረየሱስ ኣስፍሃ ናይ ጂኦግራፍ መምህር እዮም። መምህር፣ ክንደይ ዓመት ኢኹም ምሂርኩም? ልዕሊ 30 ዓመት ምሂረ ኣለኹ። ግምጋም። ጽቡቕ። እቲ ሕቶና እንታይ እዩ? ምንጣር ናይ ተምሃሮ ብብዝሒ ይረአ ኣሎ ኣብዚ ቤት ትምህርቲ እዚ። እቲ ሕቶ እውን ናይ ህዝቢ ርእይቶ ዝተኣከበ እዩ። ነቲ ህዝቢ ከዓ ሓቂ ዝኾነ ርእይቶ ንክትቡ ኢና ኣምፂናኩም ዘለና። እዞም ካብዚኣ ነጢሮም ብደገ ዝውዕሉ ዘለዉ ኢድ ናይ መምሃራን ኣሎ ተባሂሉ፣ ንስኹም ንባዕልኹም ተምሃራይ ተንጥሩ ኢኹም። ተንጥሩ ኢኹም ማለት እንታይ ማለት እዩ? ይወፁ በዚ ሲ። ንምንታይ ኢኹም ዘይትሓትምዎ? እቲ ኣመሓዳሪ ሕጂ ተሓቲቱ ፀኒሑ። እቲ ዝነጥርሉ ቦታታት ክንዓፅዎ መደብ ኣለና፣ ግን ንባዕሎም መምሃራን ሳብጀክተይ ተፀሊኦሞስ ዋላ ንጠሩ በዚ ይውፅኡ ስለ ዝብሉ ሲ ትርጉም ዘለዎ ኣይኮነን ኢልና። መምህር፣ ክሳብ ሕጂ ክንደይ ተምሃሮ ኣውፂኹም ኣለኹም? እዘን ኣነ ተምሃሮ ኣውፅአ ኣይፈልጥን። ዝለልዮ ኢኻ ኣይፈልጥን። ግን እንዳ ምስለካ ሲ እቲ ግቢ ሲ ብምሕፃሩ ሲ ክትሕዞም ኣይትኽእልን ንተምሃሮ። ሰብ ዝሰርሖ ሲ ሰብ የፍርሶ እዩ። በቲ ተሓፀርካ በቲ ይወፁ፣ በቲ ተሓፀርካ በቲ ይወፁ። እዎ እሞ ሕጂ ኣየዝለልኩ እንዲኹም ትብሉ ዘለኹም? ኣነ ኣይዝለልኩን። ከመይ ኢለ ከዝልል? ከዝልሉ ይኽእሉ እዮም ስለ ዝበልኩምኒ። መምህር ሓዚ ኣይተረድኦም እዩ እኒሆ። ብዙሕ እንታይ እዮም ገይሮምኻ? ክዘሉ ክእሉ እቶም ተምሃሮ። ክቡራት ተዓዘብትና፣ ከምዚ ትሰምዖም ዘለኹም መምህር ገይረየሱስ ክዘሉ ክእሉ እዮም፣ ካብዚ ቤት ትምህርትስ ነጢሮም ክወፁ ክእሉ እዮም። እሱ ኸዓ ዋላ ተተሓባበርናዮም ሲ ትምህርቲ ዘይደልዩ ተኮይኖም ሲ ዋላ እውፁልና ዝዓይነቱ እዩ ዘሎ መስለኒ። ውፁልና ኣይኮነን። ሕራይ፣ መምህር፣ ካብ ተምሃሮ ከም ዝኣከብናዮ ኣብ ናትኩም እንታይ ኣላ? ንኣብነት ኣብ ዝተገብረ ዜና ሲ ኣብ ዒራቅ መጥቃዕቲ ቦምብ እንድሕር ተኻይዱ መምህር ገይረየሱስ ብዙሕ ኣይምህሩን እዮም ዝብል ዘረባታት ሰሚዕና። ምስ ናይ ዒራቅ እንታይ ዘተሓሕዝ ኣለኩም? እዛ ብዛዕባ ዒራቅ ምንም ዘተሓሕዝ ነገር የለን። ብዛዕባ ዒራቅ ጂኦግራፊ፣ ብዛዕባ ዒራቅ ዘተሓሓዞ ነገር የለን። ወሬ እዩ እዚ፣ ወሬ እምበር ኣነ ዘተሓሓዝኮ ነገር የለን። እንታይ እዮም ገይሮምኻ? እዋ፣ ዋላ ኣብ ኣፍጋኒስታን ዝኾነ ነገር ተተኻይዱስ ብዛዕባኡ ክትሓስቡ ከይመሃርኩም ኣይትውዕሉን? እቲ ናህና ካሪኩሉምን ብዛዕባ እዚ ናይ ኣፍጋኒስታን ናይ ኢራቅን ተፈላለዩ እዩ። ንሕና ብዛዕባ ክሊማ ኢና ንዛረብ፣ ብዛዕባ ሪጅን ኢና ንዛረብ። ፋዘር፣ እስኪ ኣሕዋት ናይ ፋዘር ቪድዮ ከም ዝሪአኹሞ እዩ ዝመስል። ንቐፅል እስኪ። ወይ ጉድ። እስኪ እዚ ከዓ ወዲ ጓል፣ ወዲ ናይጀርያዊ፣ ጓል ለለ ኤርትራዊት ማለት እዩ። ዛሳ ወዲ ኤርትራዊት፣ ኤርትራዊ ወዲ። እንታይ ኢኻ እሞ ትገብር? ኣታ ሓወይ፣ እንታይ ኢኻ ትገብር? ተኣምር እዩ እቶም ሰባት። እሺ፣ ንቐፅል። ኣብዚ ከዓ እስኪ ሓንቲ ሓፍትና ወሲዶም ኣለዉ። ወሲድዋ። ወይ ጉድ። እስኪ ክቡራት ተዓዘብቲ፣ ናይዛ ሓፍትና ቪድዮ ዝሓውና ወሲድዋ ኣሎ። ሕዚ እውን ይኸድለዋ እየን ብዙሓት ሰባት ኣብቲ ኮመንት እናረእኽዎ ነይረ። ንዛ ሓፍትና ተትወስዳ እውን ትመሳሰል እያ ምስኡ፣ ንሕና ችግር የብልናን ምናምን ይብል ነይሩ ብዙሕ ሰብ። እስኪ ናትኩም ሓሳብ እንተሃልይኩም ሓሳብኩም ኮመንት እናገለፅኩም ኣብዚ ከዓ ንመን ክሕዞ? ንመን ኢና እሞ ንሕዞ? እዋ። ኣረ ብሩኽ ዘርኢ ጎፈን። ወይ ጉድ። እሺ፣ ንቐፅል። ኣብዚ ከዓ እስኪ ኣሕዋት ሚላ ሓውና ሓድሽ ነገር ተረኺቡ ኣሎ። እስኪ መጀመርያ ኣብዚ ናይ ሓፍትና ቪድዮ ሰሪሓትሉ ነይራ። ተናፋቂ ሓወይ ንዓየ ስደደለይ ጥዑም ደሃየ ርሖይ ኢኻ ምኽለይ ንዓየ ሚሊ። ከምዛ ፀሓየ መን እዩ ዘይምነያ ንፍቕሪ ናይ ኣሕዋት ብሓደ። እስኪ ክቡራት ተዓዘብቲ፣ ሚላ ሓውና ከምቲ ንፈልጦ እስር ቤት ኣትዩ ነይሩ፣ ጓል ደፊሩ ምናምን ምናምን ይብልዎ ነይሮም ብዝሓለፈ። ብቻ ሎሚ ተመሊሱ መፂኡ ኣሎ፣ ዌልካም ባክ ኢሎሞ እኒኦ ሕዚ ካብ እስር ቤት ወፂኡ ማለት እዩ። ሚላ ሓወይ። እዮ። ሚላ። ሰላም ጋይስ። Yo, yo. ብሰላም ወፂኡ። I am coming back, man. ቢላ ኣኺ። ከመይ ኣለኹም ጀማዓ? ዓበይቲ ንኣሽቱ፣ እ? እንኳዕ ደሓን ጸናሕኩም። ሚሊያችን። እሺ ኣሕዋት፣ እስኪ ናይ ሚሊ ቪድዮ ከም ትሪኢኹሞ እዩ ዝመስል። ሚሉ ብሰላም ተመሊሱ ኣሎ። እስኪ ናትኩም ሓሳብ እንተሃልዩኩም ሓሳብኩም ኮመንት እናገለጽኩም ናይ ሎማዓንቲ ቪድዮና ጆም ይመስል ነይሮም። ኣብ ቀጻሊ ቪድዮ ተመሊሰ ክሳብ ዝመጽእ ነዚ ቻናል እዚ ኩልኹም ሰብስክራይብ ምግባር ኣይትረስዑ። ፒስ፣ ይመችኩም ደቂ ዓበይቲ።